ብርሃን ቀትርን ለይትን መስዋዕቲ ምእንቲ ህዝብን ሃገርን ሓላልዩ ዘለና የቅነ ከዓ ቅንያትቶም ምእንቲ ህዝቦምን ሃገሮምን ህይወቶም ዝበጀው ዓሰርተታት ኣሽሓት ሰማዕት እዩም ኤርትራውያን ስድራ ቤታት ደቀን ናቦታ ጥሜት ጽምኢ ዕርቃን ብቐንዱ ከዓ ናቦታ መስዋዕትን ስንክልናን ሓርነታዊ ቃልሲ ጽኑዕ ርገጹ ብምባል መሪቐን ኣፋንየን መቕሊ ዘይረኸባ ምህላውን ዝከሓድ ኣይኮነን ስድራ ኣቶ ገብሪ ህይወት ገብረ ስላሴ ኣብነት ካፕተን ስድራ ምልእቲ ተጋዲለንን ኣጋዲለንን ከምኡ ከዓ ብቓላት ዘይግለጽ ዋጋ ኻብ ዝኸፈላ ሓንቲኣ ኣደስው ኣደ ጅግና ማዓንጣኺ ሰርያ ብገመድ መስዋእቲ ደቅኺ ጅግንነ ደቅኺ ኣይኮነን ሓመድ ኣደስው ኣደ ጅግና ማዓንጣኺ ሰርያ ብገመ መስዋዕት ደቅኺ ጅግንነ ደቅኺ ኣይኮነን ሓመድ ኣይኮነን እትብል ደርፊ መሃንድስ ኣስጎዶም ወልደ ሚካኤል እናኽሰምዕ እቲ ናብ ውሽጢ ሕልና ፈሲሱ ከም እተስተንትን ዝገብር ብውሕልል ኣገባብ ዝተነጥቀ ትሕዝቶ ግጥማ ብቐጥታ ናብ ወርሒ ሰነ ቅንያት መዓልቲ ሰማዕታት ሸለው የብለኒ ሻቦ ሓቦን ጽንዓትን ኤርትራውያን ስድራ ቤታትን ኣዴታት ስውኣት ሓርበኛታትን ይቕጀለኒ ምሉኣት ስምዒት ህዋሳተይ ምስታ ደርፊ ቃንየ ድማ ብዕምቆት እናስተንተንኩ ብምስ ቁንቋን ምስ ድምፃዊኣ እዝምር ሕሩመይ ኢለ ነዛ ደርፊ ዝያዳ ካልእ ግዜ ከም ቅንያት 20 ሰነ መዓልቲ ሰማዕታት ገይረ ኣይርእያን ኣየስተማቕራን ደጋጊመ ሰሚዐ ድማ ኣይጸግባን ወይዘሮ ለይትን ብርሃን ተስፋ ጋብር ብረ ካብቲ ቀንዲ መጸውዒ ስመን ዝያዳ ጓል ሰብ መረብ እትብል ቅጽል ስም ዝፍለጣ ኣደአን ተወሊደን ዝዓበያሉ ተመርዐን ሓዳር ዝገበራሉን ማእከል ዓደን ዓዲ ውስኽ ንእዞባ ዓረዛ እዩ ንሰን ሓዳር ድሕሪ ምምስራተን ኣብ 1955 ዓለም ዝሰመዮ ኣወዲ ተበኪረን ብድሕሪኡ ነቶም ገለን ብህፃኖም ገለን ድማ ምስ ዓኸኹ ዝመቱ ደቅን ገዲፍካ ይግዛው ሞሶሎኒ ኪዳነ ተስፋልደትን ፍረወይንን ዝበሃሉ በብተራ ኣስዒበን በዓል ቤተን ኣቶ ገብሪ ህይወት ገብረ ስላሴ ኣብቲ እዋን እቲ ዕጡቕ ወተሃደር ናይ ኢትዮጵያ ማለት ኮማንድስ እዮም ዝነበሮም ኣቶ ገብሪ ህይወት ኣብቲ እዋን ምቕማጦም ዓዲ ውስኺ ይኹን እምበር መበቆል ዓዶም ዓድን ኣምን ዓረዛ እዩ ደቆም ከምህሩ ብምሕሳብ ከዓ ካብ ዓዲ ውስኽ ስድሮኦም ጠርኒፎም ኣብ ዓረዛኦም ክቕመጡ መሪፆም በኹሪ ናይታ ስድራ ዝኾነ ኣለም ዕድሚኡ ንትምህርቲ ምስ ኣኸለ ኣብ 1975 ሻርሻይ ክፍሊ እናተማህረ ወላዲኡ ኣቶ ገብሪ ህይወት ኣብ ኩናት ሞተ ኣብቲ እዋን እቲ ህዝቢ ኤርትራ ብሓፈሻ
አብ ከተማታት ዝነብሩ ዜጋታት ትነበሩ ድማ ብፍላይ ቅሳነት ካቤቶም ሀዲማ አግርግር ነጊሱ ከልበትበት ጸብለል ዝበለሉ እዋን ይዝነበረ ዝኾነታት እዚ ንዓለም ከተሓሳስቦን ኣብ ርእሲኡ ሞት ወላሪኡ ተሓዊስዎን ከቢድ ነበረ ቅሳነትን ዓላና ብዘይብሉ ብዘይደገፋ ቦ ትምህርቲ ክቕፅል ከምዘይክእል ድማ ተገንዘበ በቃ ካብቲ እዋን ጀሚሩ ትምህርቲ ረጥሪጡ ኣእምርኡ ብዛዕባ ኩነታት ኤርትራን ህዝባን ሃገርን ሃገራውነትን ክሓስብ ከዓ ተቐሰበ ብድሕሪ እዚ ምሉእ ሃሙን ቀልቡን ናብ ሃገራዊ ቃል ሲጠምዚዙ ብዓቕሙ እጃሙ ከበርክቱ ወሰነ ዓለም ኣብቲ እዋንቲ 10 ዓመት ዝደፈነ ኣብ ብርኩ ዘስተንፍስ በፂሒ እዩ ነይሩ ኮነ ድማ ሓሳብ ልቡ ንምፍጻም ኣብ መጀመርታ ወርሒ ጥሪ 1975 ናብ ተጋድሎ ሓርነት ኤርትራ ተሰለፈ ከባቢ ሳዋ ርብዳ ኣብ ዝበሃል ቦታ ወታደራዊ ትምህርቲ ኮማንዶ ቀሲሙ እንተኾነ ንኣካይዳ ተጋድሎ ሓርነት ስለ ዘይፈተወ ግን ቀልጢፉ ምስ ህዝባዊ ሓይልታት ተጸንቢሩ ክቃለስ ወሰነ ኮነ ድማ ብ12 መስከረም 1976 ናብ ህዝባዊ ሓይልታት ተጸንቢሩ ኣብ ብርጌት 70 በጦለኒ 2 ተመዲቡ ቃልሱ ቀጸለ ሓርነት እንደሞ ዋግኣ ኸቢድ ምሩጻት ከይከፈልካ ድማ ዘይትጭበጥ ኩነት ዓለም ከም ኩሎም ሓርበኛታት እዛ ሃገር ግቡኡ ፈጺሙ ኣብ ግዜ ሳልሳይ ወራር ደርግ ብ13 ለካቲት 1979 ኣብ ናፋ ብጅግንነት ተሰውዩ ይግዛው ገብሪ ህይወት ምንኣስ ዓለም ገብሪ ህይወት እዩ ንሱ እውን ኣብ ጉዳይ ሃገር ካብ ናይ ዓለም ሓዊ ዝፍለየ ኣተሓሳስባን ኣመለኻኽታን ኣይነበሮን ይግዛው ኣብ ዓመተ 1977 ወዲ 18 ዓመት ለይለይ መንእሰይን ተመሃራይ ታሻዓይ ክፍልን እንከሎም ብፅልዋ ምዕባዩ ዓለም ሓውን ኣብ ከባቢኡ ዝነበረ ምንቅስቓስ ተጋደልትን ትምህርቱ ኣቋሪፁ ክጋደል ድርኽ ይትፈጠረሉ ኣብ ወርሒ ጥሪ 1977 ድማ ነታ ዝመሃርላ ዝነበረ ዓረዛን ዝፈትዎም ስድርኡን ኣሕዋቱን ኣራሕሪሑ ናብ ተጋድሎ ሓርነት ተጸንበረ ግቡእ ተዓሊምን ወታሃደራዊ ትምህርትን ድሕሪ ምቕሳም ናብ ተዋግኣ ሰራዊት ተመዲቡ ክሳብ ዓመተ 1983 ቃልሱ ምስ ተጋድሎ ሓርነት ቀጸለ ተጋድሎ ሓርነት ድሕሪ ምብታና ናብ ህዝባዊ ግንባር ተጸንቢሩ ቃልሱ ቀጸሎም ይግዛው ኣብ ገድላዊ ህይወቱ ዘማዕበሎ ተመክሮ ክሳብ ኣዛዝ ሓይሊ ብምብጻሕ ዝተዋግአን ዘዋግአን ሓርበኛ እዩ ኣባል ክፍለ ሰራዊት 61 ብርጌት 87 ዝነበረ ይግዛው ድሕሪ ስርሒት ፈንቅል ኣብ ግንባር ጊንዳ ኣብ ዝተኻየደ መሪር ናይ ምርብራብ ውግእ ግቡኡ ፈጺሙ ብ22 ሚያዝያ 1990 ብጅግንነት ተሰዊኡ የግዳ ዝወለደ ሰብ መይቱ ክበሃል ኣይከኣልን እቲ ጽቡቕ ሸነኹ ይግዛው ሓደ ወዲ ሓድጊ ገዲፍኡ ተሰዊኡ ወዱ ድማ ኣብዚ እዋን እዚ ሓረግ ወለዶ ከውሕስ ሓዳር መስሪትሎም ወላዲቱ ኪዳነ ማርያም ኢላ እትጽውዖ ኪዳነ ገብሪ ህይወት ራብዓይ መትሎ ኣባል ስድራ እንዳኣቶ ገብሪ ህይወትን ምንኣስ ቅድሚኡ ንሜዳ ዝተሰለፉ ኣሕዋቱ ዓለምን ይግዛውን እዩ ምግዳል ዓለምን ይግዛውን ዓበይቲ ኣሕዋቱ ንኺዳነ ኣብ ጉዳይ ቃልሲ ንሱ እውን እጃሙ ከልዕል ሓላፍነት ዘሰክም ጾር ነበረ ኪዳነ ቅድምና ምዱብ ተዋግኣይ ህዝባዊ ሰራዊት ሓርነት ኤርትራ ምምዳቡ ካብ ከባቢ ዓዱ ከይረሓቐ ኣባል ዞባዊ ሰራዊት ኮይኑ እዩ ነቲ ናይ ምግዳል ዕማም ፈሊምዎም ጓል ሰብ መረብ ወላዲቱ ብዛዕባ ኪዳነ ዘረባብ ዝለዓለሉ ብዛዕባ ዕላላቱ ብዙሓት ዝዝከር ብሕልፊ ጓል ሰብ መረብ ጻዕዳ ሎሚ
ቀድም ደቂ ድሐርን በዓል ኽወፍኽን ተወፍኽን ትቃለ ስላ ዘለኺ ኤርትራ ከቢድ ዋጋ ድሕሪ ምኽፋል ናጽነታ ዘይተርፍ እዩ መን ይፈልጥ እዝጊ ፈቒድዎ ካብ ብስልጥን እንተደኣ ወፅየ ዓስቢ ኩሉ ሽግራትኪ ደበስካባኝ እትብል ሓረግ ዘረብኡ ካብ ምድጋማ ዓዲ ውዒለን ኣይፈልጣን ኪዳኔ ወላዲቱ ንስለ ምድዓዓስ ዝብለን ዝነበረ እምበር ቃልሲ ህዝቢ ኤርትራ ነዊሕን መሪርን ከም ዝኸውን ዝስሕቶ ጉዳይ ኣይነበረን ኪዳኔ ደንከላይ ወናኒ ስጡም ደርግስኒ ወትሩ ፍሽቅታ ዘይፍለዮ ኣየባኸ ምስ ክብልን ከለኹ ፍትወካ ዝበሃለሉ ህውሩር መንእሰይ ነይሮም ገና ካብ ንኡስ ዕድሚኡ ትሒዙ ኣባል ዞባዊ ምልሻ ብምዃን ምስ ከምኡ ሃገራዊ ስምዒት ዝነበሮምን ደቂ ዓዱን መተዓቢቱን ብረት ዓጢቑ ተልእኾ ውድብ ንምፍጻም ክንቀሳቐስ ዝጀመረ ኪዳነ ብኸምዚ ዝተጠቕሰ ንዝተወሰነ ዓመታት ድሕሪ ምግልጋል ኣብ ወርሒ ሓምለ 1983 ናብ ምሳርዕ ሓይልታት ህዝባዊ ግንባር ተጸንቢሩ ኣሃዱታት ህዝባዊ ግንባር ኣብ 1984 ብደረጃ ክፍላተ ሰራዊት ምስ ቆመ ኪዳነ ኣብ ክፍለ ሰራዊት 16 ብርጌድ ሰዓት ተመደበ ኣብ ዝተፈላለዩ ወታደራዊ ግጥማት ካብ ተራ ክሳብ ኣዛዚ ጋንታ ኮይኑ ዝተዋግአን ዘዋግአን ንፉዕ ተቐላሳይ ምንባሩ ናይ ቀረባ መቃልስቱ የዘንቱ ሓርበኛ ኣይነብርን እዩ ታሪኽ እዩ ዝውረስ ሓርበኛ ቅያሰኒ ድዩ ዝስዋዕ ሓድጉ ድማ ሓርነት እያ ኪዳነ ከምቶም ምእንቲ ህዝቦምን ሃገሮምን ዝተጋደሉ እሞ ኣብ ዝተፈላለየ ኩርናዓት እዛ መሬት ዝወደቑ ጀጋኑ ብጸቱ ኣብ ድሮ ናጽነት ብ13 ሚያዝያ 1990 ኣብ ግንባር ደቂ ኣምሓረ እንዳደቆ ኣብ ዝበሃል ቦታ 10 ቀዳሞት ኣሕዋቱ ስዒቡ ገድላዊ ቃልሱ ብመስዋእቲ ኣኽቲሙ ወላዲት እዞም ስውኣት ሓርበኛታት ወይዘሮ ወለተ ብርሃን ተስፋ ጋብር ማለት ጓል ሰመረብ ወላዲት ጀጋኑ ጥራይ ኣይኮናን ንባዕለን እውን ኣብ ውድብ ህዝባዊ ግንባር ናይ ገዛእ ርእሰን ታሪኽ ዘለወንን ልዑል እጃም ዘበርከታን ሓርበኛ ደየን ምሰን ደቀን በብተራ ናብ ሃገራዊ ቃልሲ ድሕሪ ምስላፎም ነቶም ዝነኣሱ ተስፋልደትን ፍረወይንን ዝበሃሉ ደቀን ሒዘን ኣነ እውን ከም ደቀይ ነዛ ሃገር እጃመይ ክብር ክተላለኒ ብዝብል ሩስን ሃገራዊ ስምዒት ተደሪኸን ካብ ፈለማ 80ታት ጀሚረን ከም ንጥፍቲ ሓፋሽ ውድብቲ ህዝባዊ ግንባር ኮይነን ቃልሰን ጀሚረን ቤተን ቀንዲ ምዕረፍን መዋፈርን ወደብትን ክፍሊ ህዝቢ ማለት ጆማሂር ኣካላት እቲ ከባብን መኽዘን ዝተፈላለዩ ንብረት ውድብን ነበረ እዚ ኸዓ ካብ ዓይኒ ጋሻን ወዲ ዓድን ዝተኸወለ ይነበረን ቃልሰን ብኸምኡ እናቐጸላ ግን ጉዳየን ናብ ጸላኢ ዘብጽሑ ኣካላት ተረኽቡ ካብ ዕለታት 1984 ሓደ መዓልቲ እዩ ብረት ናይ ጸላኢ ዝዓጥቕ ምልሻ ስርናይ ደቂ ዓደን ሃንደበት ናብ ገዘን ብምምጻእ ከኣስርወን ከም ዝተኣዘዙ ሓበርወን ካብ ወዲ ዓዲ ተሓቢኡ ዝሕባእ ምስጢር ከም ዘይህሉ ኣጣጢሐን ዝፈልጥኦ ዝነበረ ጉዳይ ነይሩ ኣብ ናይ ጥፍኣት ሓደጋ ከም ዝኣተዋይ ሰሓታን ግን ከዓ ኣይረዓዳን እኳ ደኣ መሊሰን ሓረናን ተብዓን ነዚ ብምግንዛብ እምበኣር ነዚ ክትብሉን ክትገብሩና ቤተይ መጺኹም ዘይወግሕ መሲልዋ ኣብ ቦኽራት ጽሕጽሕ ዝብልኹምሲ ከም ዝናታትኩም ሰነፋ ወተሓሳስባ ምስ ተረኽበን ምስ ኣጋጠመን እዩ በሉ መሲልኩም እምበር ዝተኸፍለ ምስ ተኸፍለስ ክወግሕ እዩ ኣነ ድማ ንስኹምን ኤርትራውነቶም ዝረስዑ ከም ዝኸማኹምን ሞሳዓስ ብጥልመትኩም እትቕበሉ ላዕለት መን ይፈልጥ የርእየኒ ግዲ ይኸውን ብምባል ዝኣዘዝዎን ንምፍጻም ኣብ ቅድሚኦም ተገቲረን ድልውነተን ብምልኣት ኣረጋገጻሎም ወይዘሮ ለተ ብርሃን ዝኣጐድኦ መጎጎ ኸጥፍኣ ማኣድቶም ኣብ ድራር ዝነበሩ ተስፋልደትን ምንኣሱ ፍረወይንን ደቀን ከየልዓላን ንመጻኢኦም ዝምልከት ምስ ጐረባብቲ ኾነ ቤተሰብ እዚ ኸምዚ
እዝናብ ዚለን ክጣለላን ተላዚበን ክፋነው ኦምን ዕድላይ ተዋህበንን ደቀን ኣማእከል ምድር ቤት ራሕርሕን ካማሙቑን ሓላል ቤተንን ከኣስርወን ብዝተላኣኩ ዕጡቋት ጸላኢ ተኸብኪበን ወፃ ኣብ ትሕቲ ቀይርቲ ምስ ሓዘ ዘየናሕሲ ስርዓት ደርጊ ድማ ኣተዋ ጉዳየን ንምፅራይ ንሰንን ዝተመስረተለን ክስን ተተሓሒዞም ንዓረዛ ክሓልፉ ተወሰነ ንሰን ናብ ቤት ማሕቡስ ደቀን ተስፋልደትን ፍረወይንን ድማ ኣብ ማእከል ዓዲ ናብ እትነብር ንእሽቶይ ሓትንኦም ተጸንቢሮም ህይወት ዝኽትምና ኣሃዲሎም ጀመርዎም ጓል ሰመረብ ተኣሲረን ኣብ ዓረዛ ኣብ ዝበጽሓሉ ኣብ ልዕሊአን ሕሱም መግረፍቲ ዘይፍለዮ ከቢድ መርመራ ተጓነፈን ሰበይቲ ግና ዕጥቕትየን ንዝቐረበለን ክሲ ኩሉ ኣይፋልኮነ መልሰን ምስጢር ዝሰኣኑለን መርመርተን ቀቢጾም ኣይቀበጹን ንዝያዳ መርመራን ጉዳይን ንምፅራይን ተባሂሉ ካብ ዓረዛ ናብ መንደፈራ ተመሓላለፈ ኣብ ቤት ማሕውስ ዓዲ ወግሪ ማለት መንደፈራ ጉዳይ ዘናደ ብፍሉይ ካብ ዝተታሕዙን ዝተራእዩን ሓደ ነበረ ብሕሱም ሽቑረራ ዝገልጾ ሕሱም ግፍዕን ዘስካዕክሕ መሪር መግረፍትን ከም ዘሕለፋ ይጸውያ ኣብ ግዜ መርመራ ኣእዳወን ብስልኪ ተኣሲሩ ደመን ብጫፋ ጻበ ኢደን እናንጠብጠበ ኣንቱ ውሻ ኣገልጋሊት ወበደ እናተባህላ ተረጊጸንን ተደግዲገንን ካብዚ ወፅአ ክጸውየሉልካ ዘይሕሰብ ትንፋሰይ ሎሙር ጽባሕ ይሕልፍዋ እናበላ ለይትን መዓልትን ዕረፍቲ ዝተሰኣኖ ስቓይን መግረፍትን ኣብ ዝባነን ጽሕዩ እዚ ኩሉ ብድዐ ኣብ ልዕሊአ እናተፈጸመ ሽዱሽተ ወርሒ ከም ሓንቲ መዓልቲ ተገርፋ ንሰን ግና ቅንጣብ ምስጢር እኳ ከየምልቓ ኣብ ኣይፋል ጸንዓ ብመርመርቲ ንዝቐረበለን ኩሉ ስነ ናኺሰን በኣሉ ዛዚመንኦ ጉዳየን ዝሓዙ መርመርቲ ዝገበሩን ተገበሩ ክሰን ዝድርዕ ምኽንያት ኮነ ጭብጢ ፍጹም ሰኣኑለን ድሕሪ ብዙሕ ፈተነን ንልዕሊ መንፈቕ ኣብ ቤት ማሕቡሳ ሰቒሙን ተስፋ ቈሪጾም ግን ከኣ ብኸቢድ መጠንቅቕታ ለቐቕወን እሞ ንዓደን ተመልሳ ምዕጉርቲ ደቀን ስዒመን ከይጸገባ ኣብ ምክትታለን ዝነበሩ ወደብተን ክፍሊ ህዝቢ ንድሕነተን ክብሉ በጓ ኣቢሎም ናብ ድሕሪ መስመር ሓራ ቦታ ከውፅወንን ሓደ ኾነ ነዊሕ ሓብ ዘይኮነ ግዜ ደቀን እውን ሰዓብወን እሞ ደበስ ምፍልላይ ኣደን ውሉዳትን ኣብ ደጀን ተፈጸመ ህይወት ጥርና ፈታ ስድራ ዳግማይ ኣብ ትሕቲ ክፍለ ሰራዊት 88 ኮነ ጓል ሰብ መረብ ካብዚ ዝተጠቕሰ ግዜ ንድሓር ንፍረ ወይኒ እታ ዝነኣሰት ጓለን ሒዘን ኣብ ትሕቲ እታ ክፍለ ሰራዊት ኣደሰውራ ኮይነን ክቕጽላን ከለዋ ተስፋልደት ግና ናብ ቤት ትምህርቲ ሰውራ ተጸንበረ ናጽነት ኮይኑ ድሕሪ ዓመት ኣብ 1992 ዓመተ ምህረት ኣስማት ስውኣት ብወግዒ ተነግረ ወይዘሮ ለይትን ብርሃን ንስለ ቅባጸት ክብላ እምበር ትርጉምን ዋጋን ገድሊ ሓበሬታ ዝደልያሉ ኣርእስቲ ነበረን ኣብቲ ዓዊልካ ዝዝረቦ ኣይኹን እምበር መስዋእቲ ናይ ገሊኦም ደቀን ኣቐዲመን ገሚተን ነይረን እየን ነቲ ናይ ምንጋር ስነ ስርዓት ንምኽባር ግን ምስ ሰበን ተኣከባ ዝርዝር ኣስማት ስውኣት ተጀመረ ተረአን በጺሑ ኣለም ገብሪ ህይወት ተጸውዐ ይግዛው ገብሪ ህይወት ቀጸለ ኪዳነ ገብሪ ህይወት ሰዓበ ኣስማት ሰለስቲኦም ደቀን በብተራ ተጋውሐ ዘይተጸበዮ ኣይነበረን ከምተን ካልኦት ኣብ ከባቢአን ዝነበራ ኣዴታት ውያ ይበላን ኣብ ክንድኡ የማነይቲ ኢደን ኣልዒለን ንግዳምን ውሽጥን ንብዓት ሓበን እናዛርያ ደቀይ ሽምዓ ሃገር ዓወት ንሓፋሽ ጨራሓ ካብቲ ዓለት እቲኣ ደቀይ ብርሃን ቀትርን ለይትን ብምባል ኣብ ግዜ ለይቲ መንበሪተን ዝኾነት ገዛ ክሳብ ዝቀረበ እዋን ጸልሚታ ኣይትፈልጥን ብ1984 ንኽእሰራ ካብ ቤተን ተኸብኪበን ዝወጸላ መዓልቲ ካብ ኣእምሮ ወይዘሮ ለይትን ብርሃን ዘይትርሳዕ ዝነበረት ዕለት እያ
نتو محلفوم زهب ون عدقات صلائي زتخفل مستخفل سك وقحيو واغا تقباركم كتكفل مقانكم كاها كي ترسعو زبالو ام زرباون اي رسعو ان نبرام زرب ان تمني تراكوينو ترفن دحرشو عطا عمات تنبي ان سميرو ايرترا حارخوينام مدرخ نفسخا حخخ زقلقلن زو دلدلن مسلا ايتشنحيت صنحيت بقبري اتترقومولو تابشيلا برهان كوينو زيت أبابور هيو قبدا نويزورو لتبرهان ناب مسحازة زيفنو اف منقاقا حرقز انزاركب واندك احاوبان رئسن اغنعينن اف لبن نفحنن زحات تالان نحن انزفريالا المعال ثمهتيا انتراك انيغا كلي خاطرئي سب علمان ترأهي بوو عصب زفوت عمو تقبار كي تفلي ترفن تسألاتي وقوال سب مرب ايدو ماي سآنون تخفيلوم نحما اما عالتي يلخو اللام بلا عزب لكم كم زمسترخ بأيو كم فطر ود سب عدمشم قلن ناركي بوون انكف درقف كبلا زي جمرا ازان حربنيان اد حربنياتاتن ويزورو لتبرهن تسفا قابر قوال سب مرب نسانن دكانن امينو مستقال سلومو سلستيوم كأيحتي فرقرسن بمغفال بسترخبت هاقر انا تحبنا اووشت اكلت عمات بزقات امن قولت عناون سلينا بلا ابكتما مايدوما كنبرا دهر مزناح سب تول دمو موتا دما كوين نقرو اما بل سمانان ربعتن ارميئن بعسران شدوشن لكاتيت كلتا شحن عسران كلتا كابزا عالم بموت تفلين سنسرعات كابران كا باش حد زغوط صر هزب نبار كتماما يدمان كبابي عدتاتن ابسترخبلو اب مكاني مقابر اتخاتما بكبز بلا معرق تفتسيمون زل عالماوي كبرن زخرن نسمع تاتنا نسوات خمين جيد من نكتي عيكم من نحامت